سلا مرعى قري من بتخليل بمرعاو بوزح سب انده تجنقينا نيل معنتي إذ كل ملسي حذلكم مسئلكم حبيركم سيتنحو سلام بيتساب كميل لكم سلام لكم أنا سلامي زبير مسكن نسخاتكم لا أفزل لهم وسلامكم بزح ترفيه للي لما عندي بحدش فيديو مسئلكم علىه نزا فيديو كجمر خلخم لايك بمقار جمريكم حدش تنزخونكم دما سابسكرايب እንዳቆርኩም ቤተሰብ ኮዱ ማለት እዩ ላይክ ምግባር አይትመቁ ላይክ ትገብሩ ከለኩም ናብ ካልእ ስለ ዝበፅሕ ላይክ ወሪኹም ማለት እዩ ለማ አንተ ዝመፅኽሎ ርእሰይ ብዛዕባ ገሪኦምን መርሓ የመፅልኩም ዘለኹም ማለት እዩ ዋው ገሪኦምን ተመርሒዩ ብጣዕሚ ደስ ዝብል ለማቕነጊን መርሓ ዶ ይበዝሕሎ بتي نايلنا نالكس مرعى دسل بزي كعني نايل فوتو تواس أي كري أمون مالتيو بتحمي دسل مرعى ندحلف يوم كم زيز بليلن وفا أنت إذا أبز الدراما حجدو تقرأي مرعى يكبري منامن يولو مليسهم كعني بعد مفرسهم واي كرمكم هو بعلخان نقرهم مكيو نخالي إخاتم مرمبر بعلخا أي تقورنها مالتيو نخالي يزيدهم زي كبر ندار كاتسنح جنو على خات كورو مجمرة جنو على خات تقورو يتبقوني ربع زوا يزرزرو بتعامي دس في المرحة يوم زحلف زلو ريخم وهو أرست انديت أفئني مش أرتستات مالتي عجيبة مو بعل أي جكور بعل تعبعيني ريخمو مدرفهم له بتعمز قرم سابرايز يوم قرمو مالتي تعبعيني كنت نافي أنيرا بذكات أمي نافقتكم زلكم نيتعبعيني نافقتكم قلت الله بعل قريم من دماء صبقتم نيتكم قلت اللهم بروخ حدار استارخ حدار يكورلكم ناي ابراهيم نصارى حدار زارخ اغزاير املاخ حداركم يبارخ فريت مصقيت نغوركم مباليت غوركم اسك خلا مدعنا ونت بدقي مرق عمل مادكو صبق مرعته زحس مرق خلا مدعنا ون اي حشي بيتسب إنها قرية منكم نفلطه بالدراما إنا نفلطه قرية من زول دراما أو إنا نفلطه مالتي كين نذكر من بيسب كسكا حزي تمرعو ديوم نيرو ويس دعي كالي سويتي يترد أنن مالتي زي تمرعو نيرو متخوينهم كعان حقهم يوم ويلي مد أقريو مرعسي حد يقدس للخونات اكتحالفو يدلي مزحتي سبنا حق يوم إذا سويت كندي ميك أب داقيرة خوينا ويستي أقيرة أي فلت قوي مالتي تا حدا جزالغي قوانا بران السابع على ديان تسكالي أكيد أي فلت قوان مالتي زفلت قوات هاليومكم كعني أو كمان تقول لي أو كمان تقدر لي عين السايا تعمل كتكيخ عخيط والنفلات الأكل ينبركالي كل ويني نمفرق الأكل ينبر كالي منهم إنكم تتريوهم زلهم يعروخ مسارحتو أدم قبلهم ويوم عيلهم مالتي يذكر مسابرايزهم كرمو بعل أي جوكورنا تعب حافتي جوكور مالتيو كل تحوات كندس كل خامش نورمال شمامني نورويا أنا سبتعب عندي حيزي يا خوينا بتعبه زي هونس شماس طافئن مالتي انها بتحميهم دس بالخاكم تريوهم زلكم بدرفين تحجو ويوم نقريهم مالتي بتحمي دس كلهم استرخوا بلو ارتست استرخوا بلو كدي ينيرنا دس ينير بتحمي دس بالحليفهم مالتي بونت كم زبالة رأي فلتي
ዝኮን ዘሎ ትግራይ መርዓ ኣብ ትግራይ እንድዒ ፍልዩ ከም ለም ዘበን የለይ ለም ዘበን እዩ ሕማቅ ዘመን ከምዚ መከራ ነይሩ ከምዚ ዝበሃል እምበር ዋ ሕጁካ ይበልፅ ማለት እዩ መርዓታት ካብቲ ዝነበረ እንድዒ ነገሩ መሳኪን ነቶም ዘይብሎም እሲ በቃ እንቶም ሰኣንስ ከምዚ ሰኣን እዮም ዝቁፀሩ ዘለዉ ረእይዎ ብሰንኪ ሓደ ኩሉ ማዕረ ይኮን ለበቃ እንቶም ዘይብሎም እውን እሲ ከም ዘለዎም እዮም ዝቁፀሩ ዘለዉ በቃ ትግራይ ደኣ ጥሜት የለይ ትግራይ ደኣ ፀገም የለይ ትግራይ ደኣ ችግር የለይ ንክበሃሉ ይኮን ኣለዉ ማለት እዩ ኩሉ ይስእን ማለት ኣይኮነ ኩሉ ይረክብ ማለት ኣይኮነ ዝስእን ኣሎ ዝረክብ ኣሎ ማለት እዩ ዝሰርሑ ኮይኖም ግድን እዮም ክረክቡ እና ብጣዕሚ ደስ ዝብል መርዓ ቦነት ሰለል ናበሊኦም ማለት እዩ ብጣዕሚ ደስ ዝብል ነገር እዩ ደስ ኢልኩም ክትኮኑ ከዓ ተስፋ ይገብር ንስኻትኩም ተመልከትቲ ማለት እዩ ሰብዝ ክመርዓ ኣለዎ ክጫወት ኣለዎ እበር ሰለል ክብሎ ከም ንበዓል ገሪኦምን ከም ንበዓል ይልና ኣለክ ኣብ ህይወትካ ያው ታለይ ትድገም ነገር መርዓያ እዮም ዝብሉና ሓጎስ ትፈጥረልካ ማለት እዩ እና ናይ ገሪኦምን ከምዚ ብዝብል መርዓ ከምዚ ብዝበለ መርዓ ኣሕሊፉ ደስ ብዝብል ብመሓዝቱ ብዕርክቱ ዝተዓጀበሉ ኩሉ ተገሪሙ ብጣዕሚ ደስ ዝብል ነገር እዩ ነይሩና ብጣዕሚ እዩ ተገሪሙ ሰብ ናይ ገሪኦምን መርዓ ማለት እዩ ከምቲ ትሪእዎ ኣለኹም ተክሊል ስለዝገበረ ወይ ከዓ ምናምን ብጣዕሚ ስለምንታይ ወሊድ እንድዩ ገረሲ ወሊድ እንድዩ ከመይ ገይሩ ተክሊል ገይሩ መርዓ ኢሎም ብዙሕ ሰብ እዩ ዝዛረብ ዘለና ኣንሕና ኣብዚ ማለት እዩ ክብሎ ዝደሊ ኣንሕና ካፍቶም ኣቦታት ንፈልጥ ዲና ኣይንፈልጥን ማለት እዩ ኣንሕና እሳቶም ብዝወሊና ኢና ንኸይድ ማለት ኩሎም ኣቦታት ጥዑይ ይምህሩ ወይ ከዓ ጥዑይ ገብሩ ኣይኮነ ግን ከዓነይ ሕማቆ ገዲፍና ጥዑይ ክንወስድ ኣለና እዚ ከዓነይ ናይ ባዕልቶም ሕጊ ኣለዎም ተክሊል ዝበሃል ሓደ ዓይነት ተክሊል ኣይኮነ ዘሎ ማለት እዩ ኣንሕና ስለ ውሽጦም ንፈልጦ ነገር ኣለና ደገኦም ዳ እምበር ውሽጦም ኣይንፈልጥን ኢና ማለት እዩ እና ግድን ወሊዶም ኣይወለዱ ምን ማለት ኣይኮነ ዋናሲ ትብንሳ ክትሕፀብ ከለኻ ዝድለ ንስ እዩ ማለት እዩ ኣንሕና ሲ ክንፈርድሲ የብልናን ናይ ምፍራድ ዓቕምሲ ኣንሕና የብልናን ማለት እዩ እቶም መራሕቲ ኣቦታትና ደሞ ካባና ንላዕሊ እሳቶም ትሕጊ እግዚኣብሔር ብደንቢ ገይሮም ካባና ንላዕሊ እሳቶም ይፈልጡ ማለት እዩ እግዚኣብሔር ኣምላኽ ንዓኣቶም ክፈትሑን ከኣስሩን ስልጣን ሂብዎም እዩ ማለት እዩ ናይ መንግስተ ሰማይ ናይ ምእታይ ክእለት ዘለዎም ኣቦታት እሶም እግዚኣብሔር ይፍታሕካ ክብልካ ከለውና እንድሕር ዘይፈቲሖም ካሲ ማዕረ ይኮነ ማለት እዩ እግዚኣብሔር ይፍታሕካ ክብለካ ከሎ ክብልና ከሎ ኣቦታትና ማለት እዩ ኣንሕና ካብ መእሰርቲ ሓጢኣትና ንፍታሕ ማለት እዩ እና ማዕረ ኣቦታት ንምንታይ እዮም ከምዚ ዘይገበሩ ንምንታይ እዮም ኣቦታት ንሕግታት የፍርሱ ኣለዉ ኢልና ክንዛረብ ኣይንኽእል ክስካብ ኣብ ውሽጢ ኣቲና ዘይረአናዮ ማለት እዩ ኣንሕና ሰለስተ ተኸደነ ኢና እምበር ውሽጦም ንፈልጦ ተኣምር ኣለና የብልናን ዓይንና ርአይና ግን ክንፈርድ የብልናን ንባዕልና ናብ ዘይኮነ ሓጢኣትና ንኣትና ኣይንፍረድ ናይ ባዕልና ሓጢኣት ይኣኽለና ክብል ይደሊ ማለት እዩ ንምንታይ ከምዚ ኮይኑ ከመይ ኢሉ ብተኽሊል ተመርዒዩ ወሊድ እንድዩ ናምን ኢልና ንዛረብ ማለት እዩ እዚ ናይ ባዕሎም ስራሕ እዩ ኣንሕና ኣብ ሂወትና ዳ እምበር ኣብ ሂወት ደቂ ሰብ ኣይምልከተናን ማለት እዩ ኣንሕና ብቻ ሕጊ እግዚኣብሔር ነኽብር ሕጉ ናይ እግዚኣብሔር ነኽብር ንሕና ንባዕልና ማለት እዩ ሓደ ሰብ ፅቡቕ ተገይሩ ንባዕሉ ሕማቕ ተገይሩ ድማ ንባዕሉ ንማንም ኣይኮነይ ማለት እዩ እና ናይ ልምዓንቲ ቪድዮ ሒዘልኩም ዝመፅኹ ነዚኣ ትመስል ነይራ ተረዲእኩም ክኸውን ተስፋ ይገብር ማለት እዩ ኣብ ቀፃሊ ቪድዮና ክሳብ ንራኸብ ድማ ሰሰናይ ንዓኹም